سلام طنا هبليز خبركم تخاتلت هورنسكوب نيوز زيناتات زعلت حيزلكم قريب لخو وانا حبريتاتات نمركاب اب يوتيوب اتهم هورنسكوب نيوز سبسكرايبن شيرن لكم ريتوتات صحفولنا ناب زيناتات زعلت قدم مسغاري قند غندي ارست زينا خقدم جيجاتات يلون زعمن مسرارحتات نخرهم بقلت نزقالس منسي مسار فتح خرجاجصن زحشت صباح كان فتنه يخلن بمبال نما اسرت تسفيريا تقاومو قطيمو اب دبوب سودان زلو خنتات اب قرنا افريكان بزحات عدتات صراريغ كوسد زخل غاشاو حجي مصخم زلو زملاخت حدغنيا منكحدولي تباهيلوم كاب عدكاو قالسنا بسلاماو هيوت نزتمالسو نبر عطقات زغبر تحدثو بغبو اي تغبرن زلو تباهيلو إيران إمام تخصدو مبال أمريكا زهاوتو ملاش تقبالنت يولون بمال بريزيدنت أمريكا دونالد ترامب نسيقو حزر مانا بزرزر زيناتات كسقر جيجاتات يلون زعمن اللو مسرارحتات خيرومو بقلت نزقالس منسي مسار فتح خرقاقصن زحشت صباح كان فتنه يخلن بمال نما اسرت تسفيرايا تقاومو قطيمو تسفيرايا تمالي اب تحت قصصر حيلتات صتا خمزاتو زفلتيم نوعلو كم مسرات حيلتات حارا مريت مخان زقلت تسفيرايا بزولشم بصفحات زفلت ايت تسفاي نغوس اب العلي مرحته حات ترر تنقفيتاتات بمهابي فلت كاب زنبرلو زنبر اوروبا قديفنا بإثيوبيا تملسو بمقعاز دحر سممعنت بريتوريا اب تግራይ ዝተፈጠረ ጠለብ ፖለቲካዊ ለውጢ አካል ኮይኑ ኣብ ትግራይ ካብ ህወሓት ዝመርሖ ስርዓት ሓራ ንምውፃእ ቃልስ ከም ዘለዩ በተደጋጋሚ እንትዛረብ ዝስማዕ ሓይልታት ሓራ መሬት ብምጥያሽ ድማ እቶም ድሕሪ 15 ጥር 2017 ካብ ኮርነል ዓሊ ዝብል ውሳነ ዝተቃውሙ ነበር ኣባላት መራሕቲ TDF ኣብ ክልል ዓፋር ክተኣኻኸው ብምግባር TPF ዝብል ሓይሊ ካብ ዘጣየሹ ተጋሩ ሓደ ምዃኑ ዝገልጽ ካብ ቀረባ ኣዋርሕ ናብዚ ድማ እቲ ዘጣየሽክዎ ዝበሎ ሓይሊ ሰላም ትግራይ TPF بطم نتقرأينا بغطال تساقم يأتيوالو إلو زنقفهم نبارات تقادلتي حزون TPF زمرحو زلو جنرالات انتنك في سماع بغاندو عبد العلي جنرال صادقان قبرة تنسايا كمون جنرال قبرة زابير بيان ودان ترو كالوت نبارات تقادلتن حزون TPF زمرحو زبوحالو لعلوت وتهدراويان مراحة انتنك فيو نات سمع تانيحو تمالي سنبت عبد دي ساباز وصزينا كم زملاخطو دما تسفاي نقوس ويون تسفاي رايا عب كتمات دي سابا عب تحت قطر حيلتات ستا فيدرال كم زاتو ايو زقل زلوم نتسفاي رايا قربت زلوم من جتاس كم زحابرو اتمنى بمنتهي مخنيات كم استأثر زاقيد استفلت نقر يلن نزي سعيبو دما نبر ام حدار زوادو بتقراي اي تردع حلفهم جيغاتات يلون اذا امن اللو مسرار حتات نخيرهم بقلت زقال اسمنسي مسار فتسم فتحي كالرقاقتن زحشة صباح كأنفتن اي خيلن بمبال ما سرت تمنسي تقاوي مولوم سمسار يكاليخون اتم زلعلوم حساباتك مني كاسروم ناي حساب فلالين زلوم جيغاتات نزولوم اسرارحان خيرومون بقلت وصيون زقالس منسي مسار فتح كالرقاقتن زحشة صباح كأنفتن اي خيلن يلو اي تردع حلفهم تግራይ ዝኾነ ዓማጽ መጽዩ ስልጣን ዝሕዘላ ባይታ ኮይና ኣላ ክብል ነበር ማሓዳር ዘዋዱ ትግራይ ኣይተ ሃፍቲ ኪሮስ ገሊጹ ነበር ዋና ማሓዳር ዘዋዱ ትግራይ ኣይተ ሃፍቲ ኪሮስ ምስ ብቋንቋ እንግሊዝኛ ትሕተም ጋዜጣ ዘ ሪፖርተር ኣብ ዝገብሮ ሰፊሕ ቃለ መሕተት ሕዚ ሕጊ ኣልቦነት ኣብ ክልል ትግራይ ከም ዝሰፈነ ተዛሪቡሎ እታ ጋዜጣ እትድሕሪ ኩናት ዝተቐልቀለ ፖለቲካዊ ሃዋህው ኣብ ትግራይ ዘሎ ህልው ኩነታት ከመይ ትገልጾ ብምባል ዝሓተተት ኮይና ኣታሃፍቱ ህልው ኩነታት ትግራይ ንጹር ምዃኑ ዝተሓበአ ነገር ከም ዘየለን ብምግላጽ ጀሚሩ ኣስዒቡ ድማ ብታሪክ ትግራይ ብተግባራዊ ስርዓት ምሕዳር ሕግን ሕገ መንግስታዊ ስርዓትን እትፍለጥ እያ ኣስዒቡ ድማ ብታሪክ ትግራይ ብተግባር ስርዓታት ምሕዳራዊ ሕገ መንግስታዊ ስርዓትን እትፍለጥ እያ ብተወሳኺ ዝተፈላለዩ ሃይማኖታት ዘለውዋ ሰባት ብሓባር ብስኒት ዝነብሩላ ክልል ምዃና ገሊጹሎም እቲ ህዝቢ እውን حيال سمعت بهراونت حق منقصاو بهلي زيقنت سنة مقبارن زلو هزو مخانو عزخاخيروم
እዚ ታሪክ እኳ እንተነበረ ሕዚ ግና ኣብ ትግራይ ንሪኦ ዘለና ምስፍሕፋሕ ሕጊ ኣልቦነት እዩ ዝበለ ኣይተ ሃፍቱ ኪሮስ ሕጂ ዝኾነ ዓማፅ መፂኡ ስልጣን መንግስቲ ሒዙ ንብረት ዜጋታት ክሕዝ መሰላት ህዝቢ ክግህስ ዝኽእል ቦታ ኮይኑሎም ሎሚ ትግራይ ጥራይ እያ መሰረታዊ መሰላት ህዝቢ ብንጹር ዝገሃስላ ቦታ ብምባል ብዛዕባ መጻኢ ክልል ምሕሳብ ኣጸጋም ዝኾነሉ ኩነታት ተፈጢሩ ከም ዘሎ ኣይተ ሃፍቱ ኪሮስ ተዛሪቡ ኣብ ደቡብ ሱዳን ዘሎ ኩነታት ኣብ ቀርኒ ኣፍሪካ ንብዙሓት ዓድታት ፀራሪጉ ክወስድ ዝኽእል ጋሻዊ ሕጂ መጽእ ከም ዘሎ ዘመላኽት ሓደገኛ መንቅሒ ደወልዩ ብምባል ዓረብ ኒውስ ኣብ ዘውፅኦ ሰፊሕ ትንታነ ገሊጹ ደቡብ ሱዳን ካብቲ ኣብ 2018 ዝነበረ ኩናት ሕድሕድ ንላዕሊ ናብ ሓደገኛ ምዕራፍ ተኣቱ ከም ዘላን ቅድሚ ሕዚ ኣብ ጁባ ብሰንኪ ኤሌት ዝፈጥሮ ውድድር ዝነበረ ዓመፅ ሕዚ ካብኡ ብዝኸፈ ኣብቲ ሃገር ዝተፈጥረ ቁጠባዊ ቁልውላው ዝፈጥሮ ፅዕንቶ ካብታ ሃገር ሓሊፉ መላእ ሱዳን ቻድ ሊብያ ሪፓብሊክ ማእከላይ ኣፍሪካ ኢትዮጵያን ብሓፈሻ ናብ ቀፅሪ ቀይሕ ባሕሪ ዝዝርጋሕ ዞባዊ ስርዓት ግጭት ይፍጠር ከም ዘሎ እዩ ገሊጹ ዘሎ መበገስቲ ፀቕጢ ሓደ ግንባር ዘይኮነስ ኣታውታት ነዳዲ ጠፊኡ ደሞዝ ሰራሕተኛታት መንግስቲ መኽፈል ተሳይኑ ዕጡዋት ጉጅለታት ብወራር ከብቲ ካብ ምንጠላ ናቑጣታት መፈተሽን ካብ ሓዋላን ብዝረኽብዎ ገንዘብ ዝመሓደርሉ ኩነታት ተፈጢሩሎም ኣብቲ ከባቢ ዝርከቡ ሚሊሻታት ነቶም ቅድም ክብል ሓለፍቶም ዝነበሩ እምነት ሲኢኖምሎም ከም ዘይፈልጥዎም ሸለሊሎም ብናይ በዓሎም መንገዲ ምኻድ ጀሚሮም ኣለው ይብል እቲ ትንታነ ብሓቂ ክረአ ከሎ ቁልውላው ደቡብ ሱዳን ዝተፈላለዩ ሓይልታት ናብ ዝተፈላለዩ ኣንፈታት ወጢሮም ዝጓተቱሉ ገመድ ኮይኑሎ ድማ ይብል ቅድድም መሰረተ ልምዓት ነዳድን ምቁፅፃር ብሄርካ ፈሊኻ ምልዓል ልሙድ ወተሃደራዊ ምንቅስቓስ ኣብ ዶባት ሰብኣዊ ቁልውላው ዝረኣየላ እቲ ሃገር ናብ ምብታን ተምርሐሉ ኩነታት ተፈጢሩሎ ይብል ጸብጻብ ዓረብ ኒውስ ቁጠባዊ ውድቀት ቀንዲ ሕማም ደቡብ ሱዳን ኮይኑ 900 ኣታውታትን ወፃእን መንግስቲ ዝሽፍን ፍልፍል ሸርፍ ወፃእ ዝነበረ ነዳዲ ምስ ኩናት ሱዳን ብዝተኣሳሰረ ምትእጓል ሻምቡቅታት ገጢሞ ንጁባ ከም ፋይናንሳዊ መጥቃዕቲ ነፈርቲ ብምውቃዕ ኣታውታታ ብልዕሊ 700 ክንክኪ ምኽንያት ኮይኑሎ ይብል ኣዘዝቲ ማሓደርቲ ምልሻታት ካልኦት ሰራሕተኛታት መንግስትን ዘተኣሳስር ዝነበረ ስርዓት ድማ ኣፍሪሱ ሓይልታት ጸጥታን ሰራሕተኛታት መንግስትን ካብ 7 ክሳብ 11 ዋርሕ ብዘይ ደመወዝ ከም ዘለውን ገሊጹሎም ብዝኽፈል ማህያ ሰራሕተኛታት ብዙሓት ስድራ ቤታት ዝመሓደሩላ ደቡብ ሱዳን ሕፅረት ተበጻሕነት ምግቢ ምፍራስ ዕዳጋታት ውሽጢ ዓዲ ምውሳኽ ዕጡቃት ምልመላ ምሕያል ሓበራዊ ወራርን ማዕረ ማዕሪኡ ድማ ምጉዳል ዋጋ ቅርሺ ዋጋ ንብረት ካብ ወፃእ ዝኣቱ ነዳዲ መድሓኒትን ምግብን ብተመጣጣኒ ዋጋ ከም ዘይሽየጥ ብምግባር እቲ ማሕበራዊ ህይወት ኣናጊዕዎሎም ሕዚ ደመወዝ ዘይብሎም ወተሃደራት ካብቲ ዘይብሉ ህዝቢ ብምውፃእ ይነብሩ ኣብ ላዕለዋይ ኣባይን ጆንግላይን ዝካየድ መጥቃዕቲ መንግስቲ ድማ ተንቀሳቐሰ ወራር ሃብቲ ይመስል ከብትን እኽልን ዝምንዝዕሉ ኩነታት ከም ዘሎ ይገልጽ ጁባ ንፊስካላዊ ውድቀት ዝሃበቶ ምላሽ ነቲ ናይ ነዊሕ እዋን ኣጠማምታ ኣጋዲድዎሎም ደቡብ ሱዳን ቁጠባዊ ቁልውላው ንበይን ዘይኮነ ዝፍትና ዘሎስ ዞባዊ ወተሃደራዊ ምትእትታው ነቲ ኩነታት የቀጻጽሎ ከም ዘሎ እዩ እቲ ጸብጻብ ዝገልጽ ካብ ደቡብ ሊብያ ብቻድን ዳርፉርን ኣቢሉ ናብ ደቡብ ሱዳንን ቀርኒ ኣፍሪካን ዝኸይድ ናይ ዘይምርጋእ ጎንፂ ዝተዘርግሐ መስመር ከም ዘሎ ዝገልጽ ጸብጻብ ዓረቢክ ኒውስ እዚ መስመር ኣጽዋር ተዋጋእቲ ነዳዲ ወርቅን ብዘይሕጋዊ ዝሰጋገርሉ ጸሊም ዕዳጋ ብስፍሓት ዝረኣየሉ ምዃኑ የመልክት እዚ ከምዚ ኢሉ እንከሎ ምስ ሩስያ ዝተኣሳሰሩ መርበባት ኣፍሪካን ኮርፕስ ዝተባሃሉ ዕጡዋት ኣብ ደቡብ ሱዳን ማእከላይ ኣፍሪካ ሪፓብሊክ ደቡብ ሱዳን ወተሃደራዊ ምንቅስቓስ የቀላጥፉ ኣብ ምውፃእ ወርቅን ካልኦት ዘይሕጋዊ ንግዳዊ ስርዓታትን ይነጥፉ ከም ዘለዎ ይገልጽ ዋላ እኳ ጁባ ብወግዒ ገለልተኛ ንምዃን ተፃዕረት ኩናት ሱዳን ግን ነቲ ኣብ ደቡብ ሱዳን ዘሎ ፀቕጢ ዝያዳ የጋዶ ከም ዘሎ እዩ ዝግለጽ መንግስቲ ሱዳን ጁባ ንሎጂስቲካዊ ምንቅስቓስ ሰራዊት RSF ትፈቅድ እያ ዝብል ጥርጣረ ዘለዎ እንትኸውን RSF እውን እንተኾነ ንደቡብ ሱዳን ከምዚኣ ኣምና እዩ ዝግለጽ ኣብ ዓረብ ኒውስ ዝወፁ ጽሑፋት ግብፂ ምስ ኢትዮጵያ ብዛዕባ ዓብዪ ግድብ ህዳሴ ዘለዋ መርገፂ ዝድግፉ ኢሎም ዘይሻራውነቱ ዝጠራጠሩ ወገናት እውን ኣለው ንግብፂ ኣብ ደቡብ ሱዳን ዝነብሩ ወተሃደራታ ክተውፅእ ደቡብ ሱዳን ኣዚዛ እያ ፕሬዚደንት እቲ ሃገር ሳልቫኪር ኣብ ኢትዮጵያ ዕላዊ ውዕደት ስራሕ ኣካይዶም ዝተመለሱ ኮይኖም ኣብ ተሓድሽ ኣሰላልፋ ቀርኒ ኣፍሪካ ብጎኒ ኢትዮጵያ ምዃኖም ዘመላኽት እዩ ዝብሉ ወገናት እውን ኣይጠፉን ነዚ እውን ደቡብ ሱዳን ምስ ግብፂ ወተሃደራዊ ምትሕባር ኣይፈቅድን ኢላ ምስ ኢትዮጵያ ተሰሊፋ ዝብል ብዓረብ ኒውስ ሓበሬታ ወፂኡ ነይሩ ኮይኑ ግና ደቡብ ሱዳን እዚ ሓበሬታ ጸለመ ክትብል ነፂጋቱላ ኢራን እማመ ተኽሲ ደው ምባል ኣሜሪካ ዝሃወቶ ምላሽ ተቐባልነት የብሉን ብምባል ፕሬዚደንት ኣሜሪካ ዶናልድ ትራምፕ ነፂግዎ ኢራን እማመ ሰላም ኣሜሪካ መልሳ ብመንገድታ ኣብ መንጎ ክልቲአን ሃገራት ትሽምግል ዘላ ፓኪስታን ሰደደት ኮይና ኣብ ኩሉ ግንባራት ዝካየድ ዘሎ ውግእ ብህፁፅ ደው ክብል ኣሜሪካ ኣብ ልዕሊ ንጥፈታት ባሕሪ ኢራን ዝነበራ እገዳታት ተልዕል ኩሉ ኣብ ልዕሊ ኢራን ዝነበረ እገዳ ክለዓል ኣብ ልዕሊ እቲ ሃገር ተወሳኺ መጥቃዕቲ ከም ዘይፍፀም ውሕስነት ክትህብ ዝብሉን ጠለባት ኣቕሪባላ ብተወሳኺ ኢራን ነቲ ዝዓነወ መሰረተ ልምዓት ኣብ ልዕሊ መጻብኦ ሆርሙዝ ዘለዎ ሉዓላውነት ካሕሳ ክትሓትት ምዃና
معخنا زينات هاجر እናገለጸን አበዛ حلف ሰሙን ፕሬዝዳንት ትራምፕ ተኾይናታ ኣብ ቀረባ እዋን ከም ዘብቅዕ እኳ ተገለጸ መላፍንቱ ቀዳማይ ሚኒስትር እስራኤል ቤንያሚን ኔታንያሁ ግን ኢራን ነቲ ኹናት ምቁጻር ትገብሮ መደብ መምዕባል ዩራኒየም ሙሉእ ብሙሉእ ደው ክተብሎ ኣለዋ ክብሉ ኣጠንቂቖም ኣለዉ እቲ ቀዳማይ ሚኒስትር ኢራን ክሳብ ሕዚ ዩራኒየም ተማዕበለሉ ማእኸላት ከም ዘለዋ ንኣሜሪካ ዝምልከት ቅድመ ኾነት ብግልጽ ዘይገለጸ ፕሬዝዳንት ኢራን ማሱድ ፔዜሽኪያን ንጸላእትና ርእስና ኣይንሰግድን ኢና ስለዝተሰዓርና ድማ ኣይንደራደርን ዝብል ኣዘራራብ መልሲ ይብሎም ነቲ ኹናት ብፓኪስታን ኣቢሉ ንምቁራጽ ካብ ኢራን ዝቐረበ ናይ መጀመርታ ኣማመ ከም ዘንበቡ ኣብ ማሕበራዊ መራኸብታት ዝገለጹ ዶናልድ ትራምፕ እቲ ሓሳብ ከም ዘይፈተውን ፍጹም ተቐባልነት ከም ዘይብሉን ኣመልኪቶም ኣለዉ ካብ ጉዳይ ኣሜሪካ ከወፃና ኣሜሪካ ካብ ቬንዙዌላ ኣዝዩ ዝማዕበለ ዩራኒየም ከም ዘውፅአት ገሊጻ ምሕዳር ሃገራዊ ድሕነት ኒኩሌር ኣሜሪካ ብዝሃቦ መግለጺ ኣብ ቬንዙዌላ ካብ ዝርከብ ኣረጊት ሪያክተር ምርምር ببزح زلوا عزيز مع عبل يورانيوم عوت بزخونة من قد كم زوجات جليس لهم أتم محدارة سرحيتها بالعلدو بأمريكا كقاتم زخل حرقة نيكوليرا وتسأتان من كايز توسد عبي سقوم تكبل جليسو أمريكا إنجليزن أهجرا إيجنسي أتوميك نيكولر مسمنجس فينزويلا بمتحوار بزكايروز تراغن تنكاوز تملون سرحيت كابتي أب كاراكاس زركب مأخل مصنعة أربي حدا 13.5 كيلوغرام زمزن عزيز معبل يورانيوم موصأنون تجليس لهم أتز معبل يورانيوم بخبير حلوان بودباويت كتما فنزويلا بموساد أبتان فولي تلخوز سدالوت مركب تسعينو ناب أمريكا تقوعيز لهم أتصبصاب كم زملخطو تيرانيوم أبز حزوان أب أمريكا زركب سافانا ريفر سايت تخزين لهم ካብ ዕድቅ ቃልሲ ተመሊሶም ሰላማዊ ህይወት ንዝጀመሩ ዝግበር ተሐድሶ ብግቡ ኣይትግበርን ዘሎ ተባሂሉ አመራርሓ ውዱ ህዝቢ ፋኖ መሓራ በክልል መሓራ ዝካየድ ዘሎ ዕድቃዊ ቃልሲ ብሰላማዊ መተካእታ ናብ ሰላማዊ ህይወት ዝተጸምበረ ሓይልታት ዝወሃብ ዘሎ ናይ ምሕዋይ ስልጠና ኻሊእ ድጋፍን እኹል ከም ዘይኾነ ገሊጽሎም ሓላፊ ክፍሊ ወተሃደራዊ ምሕዳር ውዱ ህዝቢ ፋኖ መሓራ ኢያሱ ኣባቴ ሰላማዊ ቃልሲን ዝመርጹ ሓይልታት ዝወሃብ ናይ ተሐድሶ ደገፍ እኹል ከም ዘይኾነ ገሊጹ እቲ ንምፍታሕ ጽዋርን ምሕዋይን ዝወሃብ ስልጠና خالد دقف أخل كم زي خونن انتو حدا نتيس عمالتات كوهاو زقبو سلطانا كاو حدا خصاو خلتسو من كم زوهاو قليسو اتمسرح حلف زوعل زلو حيلي ابو سلازنورا مورالاو دقافون كم زلو اتدقاف اب مخت حيلي ترحس حاصرك خون كم زي بلو اب مخت العلوا غاز خفل حبر السون اكال سلازخونا كحوس كم زلو ملكتو بمسرت وعلى بريتوريا ابالات تديف ناب سلاماو قالس خملوسو اجر خطخلون زدنق كوانت نورا زاغير غنا بدي ار استسناواتو قطرهم وحد مخانون نساتمون زدل دقف خمزة يكبرلهم بوغن تقراي بتدقاقامي ناتقلت أمزنحون زذكريو ودف هو حات أبزوادو تقراي هزبن وقع خدالون حيل سو كوفين صوت يقبر اللو كبل نبر أبال ماخلاي كوميتيت ودو قاليتم زمن قصقاس نبر قجله حات بعلو نزرقو حق منقسة يقزان موالو سلطان فيدرال منقسن بوردو مرسان نمقبال دلو زي مخانو نحد نتهاجر سقاط مخانو قاليتم اتودو أبدو تقراي خواب رايا يقورو زلو من قصقاس خمون هزبن وقع خدالون حيل سو كوفين زقورو زلو صوتي هاجرنا وخالق صغاين مكران خاتو كم زغلون نبر أبال ماخلاي كوميتيت ودو دكتور أرقاو برها قاليسو أبا حانت هاجر فلالاي بوليتيكا هايمانوت قوانقوا بهرن كلو يخوليوم نزي أيك بلني الخان عبن اقرقرن متاوغن سعبين ونخبيديو نخلو زحسب بمخانو بمرداء كفتح خمس قبا قاليسو لهم تقول جلاب لعلة هزبي كاب زلو سأقم بتوسخي حدش سأقم نمفتارين كساقس كم زلو بمتكاس بحق خصاف حز طفا هزبي كيأكل زهلق من سيبتيتن بومبون تراي زيكونه بتميتون بزح حزبي طفا ليلوم سلازي داغماين ابكم زبل خونتات كيناتو حزبن منغستن فيدرال تحقاقيزوم نز صقم كمكتو يغبايلوم ازنت زي خوينو ግን እጸገም ናይ ህዝብ ትግራይ ጥራይ ዘይኮነስ ናይ መላ ሃገር ከም ዝኸውንውን አጠንቅቆም ነበር ጉጅለ ወሓታ በውሽጥ አድን ወፃንም ዘሎ ሓይልታት በመተሐባር ናይ ሃገር ናይ መፍራስ ተልኾ ይሳልጥ ከም ዘሎ በመሕባር መንግስት ፌደራል እትኹነታት ናብ ዝኸፈ ብርከከ ይበጽሐ ብህጹጽ መፍትሕ ክወሉ ከም ዝግባውን ጸዊዑ ኣብ ቀረባ እዋን ኣብ ልዕሊ ህዝቢ ዝበጽሐ ጸገም ውግእ ጥሜትን ከይኣክል ሕዝ ዝረአ ዘሎ ምንቅስቓስ ተወሳኺ ሰብኣዊ ቁልውላው ከስዕብ ከም ዝኽእል ብንጹር ይረአ ከም ዘሎ ብምጥቃስ መላእ ህዝቢ ኢትዮጵያ ምሁራት መናእሰይን ፍልልያቶም ናብ ጎድኒ ብምግዳፍ ንሰላም ሃገር ብሓባር ክሰርሑውን ጸዊዑ ነበር ኣባል ማእኸላይ ኮሚቴ ህወሓት ዶክተር ኣረጋው በርሀ በተደጋጋሚ ንውዱ ህወሓት ብምቋምን ብምንቃፍን ዝፍለጥ ኮይኑ ኣብ መሪሕነት እናሃለወ በታ ውዱ ዝተፈጸሙ ጌጋታት ንሱውን ተሓታት እዩ ብዛዕበየ ድማ ኣብ 2013 አንጻር ትግራይ ኣብ ዝተኻየደ ኩናት ጽንተት ኣብ ዝተፈጸሙ ገበናት ተሓታት እዩ ብምባል ብዙሓት ተጋሩ ከም ዝወቕስዎ ይፍለጥ
زيناتات زعلت سمعكم ما يمثلني رمى بكزال بخالق قصة من الرخب. السلام.